ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰንበት 29 ጥቅምቲ ቀዳማይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። እስራኤል ንኹሉ ስጉምቲ ንኽንወስድ ተገድደና ኣላ ክብል ፕሬዝደንት ኢራን ተዛሪቡ። እስራኤል ካብ ትማሊ ምሸት ጀሚራ እግረኛ ሰራዊትን ታንክታትን ኣብ ወሽመጥ ጋዛ ፍሉይ ስርሒታት የካይዱ ከም ዘለዉ ተገሊጹ። ቀዳማይ ሚኒስተር ነበር ቦሪስ ጆንሰን ብጋዜጠኝነት ተቖጺሩ። ኢቫንካ ትራምፕ ኣንጻር ኣቦኣ ኣሕዋታን ክትምስክር እያ። ግዝያዊ ምምሕዳር ኣቶ ጌታቸው ረዳ መጠንቀቕታ ከም ዘመሓላለፈን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። እስራኤል ንኹሉ ስጉምቲ ክንወስድ ተገድደና ኣላ ክብል ፕሬዝደንት ኢራን ተዛሪቡ። ፕሬዝደንት ኢራን ኢብራሂም ራይሲ እስራኤል እትወስዶ ዘላ ስጉምቲ ቀይሕ መስመራት ሰጊሩ ኣሎ፣ እዚ ድማ ኩሉ ስጉምቲ ክወስድ ክግደዶ ይኽእል እዩ ክብል ኣጠንቂቑ። ራይሲ ብሰንበት ኣብ ኤክስ ኣብ ዘስፈሮ ጽሑፍ ወሲኹ፣ ዋሽንግተን ዝኾነ ነገር ከይንገብር ትሓተና፣ እንተኾነ ግን ንእስራኤል ሰፊሕ ደገፍ ትህብ ኣላ ክብል ገሊጹ። ኣሜሪካ ናብ ኣክሲስ ኦፍ ሬሲስታንስ መልእኽቲ ሰዲዳ፣ ካብ ዓውደ ውግእ ግን ጸብጻባት ትቕበል ኣላ ኢሉ። ኣክሲስ ኦፍ ሬዚስታንስ ማለት ብሕብረት መኸተ ዝፍለጥ ኣብ መላእ ዓለም ምብራቕ ዝንቀሳቐሱ ብኢራን ዝድገፉ ሓይልታት ዝሓቖፈ ጉጅለ ኮይኑ፣ ሓማስ ኣካል ናይዚ ምትእኽኻብ እያ። ሰብ መዚ ኣሜሪካ ሰፊሕ ዞባዊ ግጭት ደው ንምባል ድሌት ስለ ዝህልዎም፣ ኢራን ካብ ኲናት እስራኤልን ሓማስን ኢዳ ክትእክብ ከጠንቅቑ ጸኒሖም እዮም። ኣብ ሊባኖስ ዝመደበሩን ብኢራን እውን ዝድገፍን ጉጅለ ሂዝቦላህ ግን ኣብ ዝሓለፉ ሰሙናት ምስ እስራኤል ተኹሲ ክለዋወጥ ቀንዩ ኣሎ። ሰራዊት እስራኤል ብወገኑ ወታደራቱ ኣብ ቃዛ ንዘካየዶ ናይ ምድራዊ ወፍሪ ክዳለዉ ዘርኢ ምስልታት ለጢፉ ኣሎ። ቀዳማይ ሚኒስተር እስራኤል ቤንያሚን ነታንያሁ ትማሊ ቀዳም ኣብ ቴሌቪዥን ኣብ ዘስምዖ መደረ፣ እስራኤል ናብ ካልኣይ መድረኽ ኲናት ምስ ሓማስ ከም ዝኣተወትን ወታደራት ኣዘዝትን ናብ መላእ ወሽመጥ ቃዛ ከም ዘዋፈረትን ገሊጹ። እዚ ነዊሕን ከቢድን ኲናት ክኸውን እዩ፣ ግን ክንዕወት ኢና፣ ክንስዕር ድማ ኢና ክብል ተሓንዩ። ኢድና ኣይክንህብን፣ ክንቃለስ ኢና፣ ካብ መሬት ይኹን ካብ ሰማይ ቃዛ እውን ኣይክንስሕብን ኢና ክብል ገሊጹ። እቶም ስእልታት ኣብ ወግዓዊ ኣካውንት ሓይልታት ምክልኻል እስራኤል ኣብ ኤክስ ብትዊተር ዝተዘርግሑ እዮም። እዚ ሳልሳይ ሰሙን ዘቑጽር ዘሎ ጎንጺ ሓማስ እስራኤል ብፍላይ ኣብ ልዕሊ ቃዛውያን ሰፊሕ ሰብኣዊ ቅልውላው ዘስዓበ ኮይኑ፣ ውሱን ረድኤት ክኣቱ ከም ዝጀመረን ተቋሪጹ ዝጸንሐ ቴሌፎንን ኢንተርኔትን ናብ ንቡር ንኽምለስ ይጽዕሩ ከም ዘለዉ ጸብጻባት ይገልጹ። እስራኤል ካብ ትማሊ ምሸት ጀሚራ እግረኛ ሰራዊታን ታንክታታን ኣብ ወሽመጥ ቃዛ ፍሉይ ስርሒታት የካይድ ከም ዘለዎ ተገሊጹ። ካብ ዓርቢ ምሸት ጀሚሩ ሰሜናዊ ወሽመጥ ጋዛ ክሳብ ሕጂ ተራእዩ ብዘይፈልጥ መጠን ብኸቢድ ከም ዝተደብደበ ተገሊጹ። ብሰንኪ እዚ ድማ ሰሜናዊ ጋዛ ሙሉእ ብሙሉእ ኣብ ሕንፍሽፍሽ ጥሒላ ከም ዘላ ማዕከናት ዜና ጸብጺበን። ሰራዊት እስራኤል ካብ ዓርቢ ናብ ቀዳም ኣብ ዘውግሕ ለይቲ 150 ዕላማታት ሓማስ ከም ዝደብደበ ሓቢሩ ኣሎ። ትማሊ ምሸት ዝነበረ መጥቃዕቲ ብሓይሊ ኣየር፣ ታንከኛን እግረኛን ሰራዊትን ዝተዓጀበ ምዃኑ ተገሊጹ ኣሎ። ሓላፊ ስርሒታት ሓይሊ ኣየር እስራኤል ብርጋዴር ጀነራል ጊላድ ኬኤናን ብዓርቢ ለይቲ ኣስታት 100 ጀተታት ኣብ ወሽመጥ ጋዛ ንዒላማታት ሓማስ ከም ዝደብደባ ተዛሪቡ። ወታደራዊ ክንፊ ሓማስ ብርጌድ ኣልቃስም ብወገኑ ኣብ ሰሜናዊ ጋዛ ምስ ሰራዊት እስራኤል ይዋጋእ ከም ዘሎ ኣፍሊጡ ኣሎ። እቲ ብርጌድ ኣብ ጋዛ ከበባታትን ቤንዩት ሃኑን ቤሩጅዋን ይዋጋእ ከም ዘሎ ካብ ምግላጽ ወጻኢ ዝሃቦ ተወሳኺ ሓበሬታ የለን። ሓማስ ምስ እግረኛ ሰራዊት እስራኤል ይታኾስ ከም ዘሎ ዝሓበረ፣ እስራኤል እተካይዶም ስርሒታት ከም ዘስፍሐት ድሕሪ ምግላጽ እዩ። ኣፈኛ ሰራዊት እስራኤል እግረኛ ሰራዊታን ታንክታታን ኣብ ወሽመጥ ጋዛ ከም ዝርከቡ ንኒውዮርክ ታይምስ ዝተዛረቡ። ብተወሳኺ እውን ሓፈሻዊ ጉባኤ ሕቡራት ሃገራት ኣብ መንጎ እስራኤልን ሓማስን ቅልጡፍ ሰብኣዊ ዕርቂ ክግበር ብልዑል ድምጺ ጸዊዑ ይርከብ። ኣብ ሕቡራት ሃገራት ኣምባሳደር እስራኤል ጊላድ ኤርዳን ውድብ ሕቡራት ሃገራት ቅቡልን ጠቓምን ኣኼባ ከም ዘየካየደ ገሊጹ። ኣሜሪካ ንውሳነ ሕቡራት ሃገራት ዘጻረር ድምጺ ዝሃበት ኮይና፣ ኣብ ቃዛ ኣብ ዝካየዱ ወታደራዊ ስርሒታት እስራኤል ግን ሰብኣዊ ዕረፍቲ ዕረፍቲ ክግበር ጸዊዓ ኣላ። ሰራዊት እስራኤል ብዓርቢ ኣብ መላእ ዞባ ቓዛ መጥቃዕታቱ እናሓየለ ኣብ ዝኸይድ ዘሎ እዋን ስርሒታቱ የስፍሕ ከም ዘሎ ተገሊጹ። ወሃቢ ቃል ዳንኤል ሃጋሪ፣ ሓይልታት እስራኤል ኣብ ቃዛ ዝፍጸም መጥቃዕታት ኣዕብዮሞ ኣለዉ። ሓይሊ ኣየር ኣብ ትሕቲ መሬት ንዝርከቡ ዒላማታት ትሕተ ቅርጺ ግብረ ሽበራውያን ኣዐርዩ የጥቅዖ ኣሎ ክብል ገሊጹ። ሓፈሻዊ ጉባኤ ሕቡራት ሃገራት ኣብ ቃዛ ቅልጡፍ ዕርቂ ክግበር ዝድፍእ ድምጺ ሂቡ ይርከብ። እቲ ውሳነ 120 ድምጺ ደገፍ፣ 14 ተቓውሞን 45 ድማ ድምጺ ተኣክቦ ሂቦም እዮም። ጆርዳን ንዓረባዊ ጉጅለ ወኪላ ኣብ ዘቕረበቶ ውሳነ፣ ራዕድን ዓይኒ የብለይን ስኒ የብለይን ዝዓይነቱ መጥቃዕትን ሓዊሱ ንኹሉ ኣብ ልዕሊ ሰላማውያን ዜጋታት ፍልስጤም እስራኤል ዝፍጸም ዓመጽ ይኹንን ኢሉ። እቲ ድምጺ ብሕጊ ቀያዲ ዘይኮነስ ብሰንኪ ኣድማሳውነት ኣባልነት ሕቡራት ሃገራት ሞራላዊ ክብደት ዝሓዘን እዩ ኢሉ። ኣምባሳደር እስራኤል ኤርዳን ንሕቡራት ሃገራትን ደቂ ሰባትን ጸልማት መዓልቲ ክብል ብምጽዋዕ፣ ሃገሩ ኣብ ምምካት ሓማስ ኩሉ መንገድታት ክትጥቀም ምዃና ቃል ኣትዩ። እቲ ኣምባሳደር ነቶም እወ ዘድመጹ ኣብ ክንዲ ንእስራኤል ዝድግፉ ንራዕዳውያን ናዚ ደጊፎም ክብል ከሲሱ። ወሃብ ቃል ሃገራዊ ድሕነት ኣሜሪካ ጆን ኪርቢ፣ ኣሜሪካ ጅሆ ዝተታሕዙ ሰባት ካብ ቃዛ ንክወጹ ንምሕጋዝ ኣብ ዝግበር ቃልሲ ዕረፍቲ ክትድግፍ እያ፣ ከምኡውን ተወሳኺ ሓገዝ ክኣቱ ከተፍቅድ እያ ኢሉ። ካብቶም ተኹሲ ደው ክብል ዝጽውዑ ኣህጉራውያን መራሕቲ ፕሬዚደንት ፈረንሳ ኤማኑኤል ማክሮን ይርከብዎም። ማክሮን እስራኤል ኣብ ቃዛ መጥቃዕታት ትውስኽ ከም ዘላ ቅድሚ ምግላጻ ኣብ ዝሃቦ መግለጺ፣ ንቀዳማይ ሚኒስትር እስራኤል ቤንያሚን ኔታንያሁ፣ ፕሬዚደንት እስራኤል ኢሳቅ ሄርዞግን ድሕነት ህዝቢ ቃዛ ክሕሉ ኣለዎ ኢሉ ከም ዝነበረ ይግለጽ እዩ። ፕሬዚደንት ማክሮን ኣብቲ ኣብ ብራስለስ ዝተኻየደ ናይ ክልተ መዓልታት ዋዕላ መራሕቲ ሕብረት ኤውሮጳ፣ ነቶም ኣብ ባይታ ዘለዉ ብቦምባታት ዝተጎድኡ ንምክልኻል ሰብኣዊ ዕርቂ ሎሚ ጠቓሚ እዩ ክብል ገሊጹ እዩ። ቀዳማይ ሚኒስትር ነበር ቦሪስ ጆንሰን ብጋዜጠኝነት ተቖጺሩ። ቦሪስ ጆንሰን ኣብቲ ጣብያ ቴሌቪዥን ኣቕራቢ መደባት፣ ኣዋሃድን ተንታንን ክኸውን እዩ ውዕል ፈሪሙ ዘሎ። ኣብ ሓድሽ ዓመት ኤውሮጳን 2024 ሃገራዊ ምርጫ ዓባይ ብሪጣንያን ኣሜሪካን ብምጽብጻብ ቁልፊ ተራ ከም ዝጻወት ተገሊጹ። ብሪጣንያ ኣብ ዙርያ ዓለም ብዛዕባ ዘለዎ ሓይሊ ዘርኢ መደብ ከም ዘቕርብ እውን ተሓቢሩ። እዚ ሓደ እዋን ንዓባይ ብሪጣንያ ዝመርሐ ቦሪስ ጆንሰን ጋዜጠኛ ኮይኑ ኣብ ዝተፈላለዩ ዛዕባታት ዘይተጋነነ ምልከትኡ ከም ዘቕርብ ቃል ኣትዩ ይርከብ። ኣብ ዴይሊ ሜይል እውን ዓምደኛ ዝኾነ ቦሪስ ጆንሰን ናይ ጋዜጠኝነት ስርሑ ኣብ ዝመጽእ ሓድሽ ዓመት እዩ ክጅምር። ቀዳማይ ሚኒስተር ነበር ቦሪስ ጆንሰን ናብ GB ኒውስ ከም ዝጽንበር ክነግረኩም እንከለኹ ሓጎስ ይስምዓኒ ክብል ብመንገዲ ኤክስ ኣፍሊጡ። ብሪጣንያ ኣብ ዓለም ብዛዕባ ዘለዋ ዓሚቕ ዓቕምን ብድሆታቱን ክዛረብ ኢሉ። ቦሪስ ጆንሰን ሚኒስትርታት እታ ሃገር ኣብ ልዕሊ መሪሕነቱ ምዕዳሞም ስዒቡ ኣብ ዝሓለፈ ዓመት 2022 ካብ መዝነቱ ከም ዝወረደ ይዝከር። ኢቫንካ ትራምፕ ኣንጻር ኣቦኣን ኣሕዋታን ክትምስክር እያ። ዶናልድ ትራምፕ ሰለስተ ደቁን ኣብ ቀረባ እዋን ኣብ ክሲ ምትላል ንግዲ ዝምልከት ኣብ ቤት ፍርዲ ኒውዮርክ ክምስክሩ እዮም። ዳኛ ብዓርቢ ኣብ ዝሃቦ ብይን፣ ጓል ትራምፕ ኢቫንካ ትራምፕ ኣንጻር ኣቦኣን ኣሕዋታን ክትምስክር ፈሪዱ። ኣብ መፈለምታ እዚ ዓመት ኣብ ጉዳይ ምትላል ንግዲ ዝነበረ ክሲ ኢቫንካ ትራምፕ ከም ዝተቋረጸ ዝፍለጥ እዩ። ኣሕዋታ ኤሪክን ዶናልድ ጁኣይኣርን ግና ክሶም ኣይተቋረጸን። ዋና ዓቃቢ ሕጊ ኒውዮርክ እቲ ፕሬዚደንት ነበር ኣብ 6 ሕዳር ቃሉ ከም ዝሃበን ሰለስቱ ደቁ ከም ዝመስከሩን ገሊጹ። ምስክርነቶም ካብ ዝቕጽል ሰሙን ረቡዕ ጀሚሩ ክስማዕ ትጽቢት ይግበረሉ። ዳኛ ኣርተር ኢንጎሮን ዶናልድ ትራምፕ ምቹእ ልቕሓት ንምውሓስ ዋጋ ንብረታቱ ክብ ከም ዘበለ እዩ ሓቢሩ። እቲ ክሲ ምትላል መዝገባት ንግዲ፣ ኢንሹራንስን ውዲትን ሓዊሱ ኣብ ሽዱሽተ ክስታት ዘነጻጸረ እዩ። ዶናልድ ትራምፕን ካልኦት ተኸሰስትን እዞም ዝተኸሰሰሎም ጉዳያት ከም ዘይወዓሎም እዩ ዝገልጹ። ጓሉ ኢቫንካ ትራምፕ ካብታ ከተማ ወጺኣ ናብ ፍሎሪዳ ከም ዝኸደትን ኣብ 2017 ካብ ናይ ትራምፕ ትካል ከም ዝወጸአትን ብምሕባር ከም ዘይትምስክር ተሟጊታ ነይራ እያ። ዳኛ ኢንግሮን ግና ኢቫንካ ክሳብ ሕጂ ምስ ትካል ንግዲ ትራምፕ ኣብ ኒውዮርክ ዘሎ ሪል ስቴትን ርክብ ከም ዘለዋ ገሊጹ። ኣኽበርቲ ሕጊ ኢቫንካ ትራምፕ ኣብቲ ዝምርምርዎ ዘለዉ ጉዳይ ክትክፈሎ ዝግባእ ወሳኒ መረዳእታ ከም ዘለዋ እዮም ዝካትዑ። ንመካትዒ ነጥቢ እቶም ኣኽበርቲ ሕጊ ዝደገፈ ዳኛ ኢንግሮን፣ ኢቫንካ ኣብ ትካል ንግዲ ዋንነት ወይ ሓላፍነት ከም ዘለዋን ወናኒት ገዛውቲ መንሃታን ከም ዝኾነትን ገሊጹ። እዚ ኣብ ልዕሊ ፕሬዚደንት ኣሜሪካ ነበር ዶናልድ ትራምፕ ተመስሪቱ ዘሎ ክሲ ምትላል ብኣባል ዲሞክራት ዝኾነት ኣኽባሪ ሕጊ ሌቲሽያ ጄምስ ዝቐረበን እዩ። ሌቲሽያ ጄምስ ትራምፕ 250 ሚልዮን ዶላር ክቕጻዕን ኣብ ትካላት ንግዲ ትራምፕ እገዳታት ክግበርን ትጠልብ እያ። ኣብ ፕሬዝደንታዊ ምርጫ ኣሜሪካ 2024 ሕጹይ ሪፖብሊካን ኮይኑ ዝወዳደር ዶናልድ ትራምፕ ፖለቲካውን ስኑዕ ክብል ነዚ ክሲ ይነጽጎ። ግዝያዊ ምምሕዳር ትግራይ ኣቶ ጌታቸው ረዳ መጠንቀቕታ ኣመሓላሊፉ። ኣመራርሓ ህወሓት ኣብዚ ቀዳምን ሰንበትን ኣብ መቐለ ክካየድ ተመዲቡ ዘሎ ኣኼባ ጻውዒት ኣውጺኡ ኣሎ። እቲ ኣኼባ ካብ ከባቢያዊ ወረዳ ዞባ ዝመጹ ካድረታት ውድባት ክሳተፉ ተዳልዩ ዘሎ እዩ። እዚ ኣዋጅ ብናይ ውድብ ማሕበራዊ ሜድያ ቻናላት ዝተዘርግሐ እዩ። ከም መልሲ ናይዚ ድማ ፕሬዝደንት ናይቲ ብናይ ሕዳር 2022 ስምምዕ ፕሪቶርያ ዝተመስረተ ግዝያዊ ምምሕዳር ኣቶ ጌታቸው ረዳ ብዓርቢ ኣብ ዘውጽኦ መግለጺ ንዕላማ እዚ ኣኼባ ብዝምልከት ምድንጋር ገሊጹ። ክሳብ ዓርቢ ሕጋውነት እቲ ኣኼባ ብዝምልከት ካብ ግዝያዊ ምምሕዳር ዝወሃብ ወግዓዊ ኣፍልጦ የለን። ግዝያዊ ምምሕዳር ድሕሪ ናይ ሰለስተ መዓልትታት ሃገራዊ ሓዘን ኣብ ክልል ድሕሪ ሓዘን ዝፍጸም መንግስታዊ ሓላፍነት ምፍታሕ ከም ዘየድሊ ጠቒሱ። ምምሕዳር ጌታቸው ሃፍቲ ህዝቢ ኣብዚ ኣኼባ ክውዕል ከም ዘይብሉ ይኣምን። ካብ ዝተፈላለዩ ከባቢታት ክልል ዝመጹ ሰብ መዚ ነቲ ኣኼባ ንምውሃድ ካብ ትማሊ ረቡዕ ጀሚሮም ይሰርሑ ከም ዘለዉ ተገሊጹ። ኣብ መጀመርታ ናይ ሰሙን ኣቶ ጌታቸው ረዳ ብደረጃ ዞባ ሽዱሽተ ላዕለዎት ሓለፍቲ ርክብ ህዝቢ መንግስታዊ ሓላፍነቶም ብዘይምፍጻሞም ካብ ስልጣኖም ኣውሪዱ እዩ። ኣብ ቀጻሊ እውን ተመሳሳሊ ስጉምቲ ክወስድ ምዃኑ ቃል ኣትዩ ይርከብ። ኣቶ ጌታቸው ረዳ ኣብ ዝተፈላለዩ መንግስታዊ ጽሕፈታት ዘለዉ ውልቀ ሰባት ንህዝቢ ዝጠቅም ተግባራት ቀዳምነት ክህቡ ከም ዘለዎም ኣስሚሩሉ። ንገስጋስ ዝዕንቅፉ ድማ ድልዱል ስጉምቲ ምኽባር ሕጊ ከም ዘጋጥሞም ኣስሚሩሉ ይርከብ። ካብዚ ብተወሳኺ ኣብ ኣኼባ መቐለ ወሰንቲ ተሳተፍቲ ሓለፍቲ ህዝባዊ ውድባት ጉዳያት ምዃኖም ተገሊጹ ይርከብ። ኣብ መንጎ ግዝያዊ ምምሕዳርን ህዝባዊ ግንባር ሓርነት ትግራይን ዘሎ ፖለቲካዊ ፍልልይ እናጠንከረ ይኸይድ ኣሎ። ይኹን እምበር ኣቶ ጌታቸው ረዳ ኣብ ሓደ እዋን ሓላፊ ህዝባዊ ርክብ ኮይኑ ዘገልግለሉ ሰልፊ ግዝያዊ ፕሬዝደንት እቲ ክልል ዝነበሮ ግደ ዝነጽግ ዝመስል ምዃኑ እንተዘይኮይኑ ግን ትኽክለኛ እንታይነት ናይዚ ምፍላይ ንጹር ኣይኮነን ኢሉ። እዚ ምፍላይ ምስቲ ኣብ ክልል ዓፋር፣ ኣምሓራን ትግራይን ልዕሊ 1 ሚልዮን ህይወት ዘጥፍአ ኲናት ዝተኣሳሰር ክኸውን ከም ዝኽእል ግምታት ይሕብሩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።